ብስመ አብ አቦናን ወልተስፋናን መንፈስ ቅዱስ ቀዳሲናን ሓደ ኣምላኽና ኣሜን። ቀዳማይ ንባብ ካብ ትንቢት ኤርምያስ ካብ ምዕራፍ 18 ካብ ፍቕዲ 1 ኤርምያስ ኣብ ቤት ስራሕ መሬት እግዚኣብሔር መልእኽቲ ክህበካ እየ እሞ ትንስእ ናብ እንዳ ስራሕ መሬት ውረድ በለኒ። ስለዚ ናብ እንዳ ስራሕ መሬት ወረድኩ። እቲ ስራሕ መሬት ከዓ ብመዘሪኡ ገይሩ ክሰርሕ ከሎ ረኣኽዎ። እቲ ብመሬት ዝሰርሑ ኣቕሓ እንተተበላሸዎ ድማ ፈንጢሑ ከም ብሓድሽ ከምቲ ጽቡቕ ኮይኑ ዝተረኣዮ ገይሩ ካልእ ኣቕሓ ይሰርሖ ነበረ። ሽዑ እግዚኣብሔር ከምስዕ በለኒ ኣብቶም ህዝቢ እስራኤል ኣነ ኸ ንኣኻትኩም ከምቲ ስራሕ መሬት ዝገበሮ ክገብረኩም ዶ ኣይከኣለንን እዩ። እንሆ ከምቲ መሬት ኣብ ኢድ ትሰራሕ መሬት ዘሎ ከምኡ ድማ ንኣኻትኩም ንስኻትኩም ኣብ ኢደ ኢኹም ዘለኹም ኣነ እግዚኣብሔር ተዛሪበ ኣለኹ። ካብ መዝሙር 146 ንዘድሕን ኣምላኽ ኣመስግንዎ። ንእግዚኣብሔር ኣመስግንዎ፣ ኦ እግዚኣብሔር ኣመስግነካ ኣለኹ። ብሂወተይ ክሳዕ ዘለኹ ንእግዚኣብሔር ከመስግኖ እየ። ንኣምላኸይ ብምሉእ ሂወተይ ክዝምረሉ እየ። ብመሳፍንቲ ኣይትወከሉ፣ በቲ ክረድእ ዘይከኣሎ ወዲ ሰብ ኣይትተኣማመኑ። ሞይቶም ትንፋሶም ምስ ወፀት ናብ መሬቶም ይምለሱ። በታ መዓልቲ እቲኣ ሃቂኖሞ ዝነበሩ ኩሉ ይጠፍእ። ኣምላኽ ያዕቆብ ዝረድኤቱ ተስፋኡ ኸዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁእ እዩ። ንሱ ንሰማይን ምድርን ባሕርን ኣብኡ ንዘሎ ኩሉን ዝገበረ እዩ። ንሱ ነቲ ዝሃቦ ተስፋ ኩሉ ግዜ ይፍጽሞ። ንጥቑዓት ፍትሒ የውፅኣሎም፣ ንጽሙያት እንጌራ ይህቦም። እግዚኣብሔር ንእስራት ይፈትሖም። እግዚኣብሔር ንዕውራት ከም ዝርእዩ ይገብሮም። እግዚኣብሔር ንዝወደቑ የልዕሎም። እግዚኣብሔር ንጻድቃን የፍቅሮም። እግዚኣብሔር ንስደተኛታት ይዕቁቦም። እግዚኣብሔር ንዘኽታምን መበለትን ይኣልዮም፣ ንኽፋስ ሰባት ግና የጥፍኦም። እግዚኣብሔር ንዘለኣለም ንጉስ እዩ። ኦ ጽዮን ኣምላኽኪ ንውሉድ ወለዶ ንጉስ እዩ። ንእግዚኣብሔር ኣመስግንዎ። ናይ ሎም ወንጌል ካብ ወንጌል ማቴዎስ ካብ ምዕራፍ 13 ካብ ፍቕዲ 47 ከምኡውን መንግስቲ ሰማያት ኣብ ባሕሪ ዝተሰርሐት እሞ ዝተዘርግሐት እሞ ኣብ ኩሉ ዓይነት ዓሳ ዝኣከበት መርከብ ትመስል። ምስ መልአት ናብ ደንደስ የውፅዎ፣ ተቐሚጦም ድማ ንጹህ ጽቡቕ ኣርዮም ኣብ ኣቕሓ ኣከቡ። ነቲ ኸክፉኡ ግና ንወጻኢ ደርበይዎ። ኣብ መወዳእታ ዓለም ከዓ ከምኡ ክኸውን እዩ። መላእኽቲ መጺኦም ነቶም ክፉኣት ኣብ ማእከል ጻድቃን ክፈልይዎም እዮም፣ ናብ እቶን ሓዊ ድማ ክድርብይዎም እዮም። ኣብኡ ኸዓ ብኽያትን ምሕርቃ ማስናንን ክኸውን እዩ። ኣስዒቡ ኸዓ ነዚ ዅሉስ ተረዲእኩምዎ ዶ በሎም። ንሳቶም ድማ እወ በልዎ። ንሱ ኸዓ እምበኣርከስ ናይ መንግስተ ሰማያት ወዲ መዝሙር ዝኾነ ኩሉ መምህር ሕጊ ካብ መዝገቡ ሓድሽን ብሉይን ነገራት ዘውፅእ በዓል ቤት እዩ ዝመስል በሎም። እዚ ወንጌል ጎይታና እዩ። ብሓቂ ፍቁራት ኣሕዋቴን ሓቴን ኣብቲ ወንጌል ዝተንከፈኒ ካብ መዝገቡ ሓድሽን ብሉይን ነገራት ዘውፅእ በዓል ቤት እዩ ዝመስል ክብል እንከሎ ንንብብ ሓድሽን ብሉይን ኮታ እንተዳሪእና ኣብ ሂወትና ጫፍ ሒዝና ምውን ጫፍ ይቐለና። ንዑ ከዓ ንመርፅ፣ ወይ ዝሓለፈ ጥራይ ንመርፅ፣ ኣብ ኦሪት ጥራይ ክንነብር ንፍትን፣ ወይ ከዓ ኣብ መጻኢ ንወፃኢ ዘሎ ጥራይ ንርኢ፣ ወይ ከዓ ኣብቲ ምዕቡል ዝበሃል ኣብኡ ጥራይ ከዓ ንነብር። እንተኾነ ዘርእና ናይ ባህርያት ናይ ሰብ እንታይ እዩ? ካብ ብሉይ ኣለዎ ሓድሽ ከዓ ኣለዎ። መስርሕ ዝኾነ ዓይነት ኩነት ተዳርእና ካብ ድሕሪት መፂኡ ንቅድሚት ገፁ እዩ ዝኸይድ። ስለዚዝሓለፈ ኣብቲ ሓድሽ ኣብዚ ናይ ሕጂ ዘሎ እዋን እዩ ተጠርኒፉ ንረኽቦ። ኮታ እቲ ህፃን ዝነበርካዮ እቲ ቆልዓ ዝነበርካዮ ድሮ ኣብ ውሽጢ ከዓ ኣሎ። ፍቁራት ኣሕዋተይን ሓተይን። ስለዚ ንሕና ዕብየት ዝበሃል እዚ መስርሕ ናይ ዕብየት ከምኡ እዩ። ስለዚ ፍቁራት ኣሕዋተይን ሓተይን ኣነ ንስኻ ንስኺ ንሕተቶ እቲ ወንጌል ዝሓተና ዘሎ ናይ መንግስተ ሰማይ ወዲ መዝሙር ዝኾነ እምበኣርከስ ነፍሰ ከፍና ወይ ከዓ ክርስቶሳዊ ተኸታሊ ክርስቶስ ዝኾነ ኩሉ መምህር ሕጊ ወይ ከዓ መዕበያ ናይ ክርስትና ንደቁሉ ንውሉዱ ወይ ከባቢኡ ዝምህር ዘሎ ኣቆምስና ድዩ ኣብ ካልእ ፍቁራት ኣሕዋተይን ሓተይን እንታይ ክመስል ኣለዎ? ካብ መዝገቡ ሓድሽን ብሉይን ነገራት ዘውፅእ በዓል ቤት እዩ። ኮታ ዝሓለፈ ኣለና መሰረትን ምንጭን ኣሎ። ንቅድሚት ከዓ ገፅና ንግስገስ። ኣብ ሓዲኡ ተዓኒድና እንተተረፍና ንጋጋ ኣሎና። ፍቁራት ኣሕዋተይን ሓተይን ሓድሽ ጥራይ እንተዳበልና ንጋጋ ኣሎና። ብሉይ ጥራይ እንተዳበልና ንጋጋ ኣሎና። ኮታ ኩሉ ሰብ ጫፍ ሒዙ ዝውንጨፍ ተጋጊኡ እዩ ዘሎ። ኣብ ክልቲኡ እቲ ሂወትና እምነት ይብል ቅዱስ ኣጎስጢኖስ ወትሩ ጥንታዊት
ወትሩ ሓዳስ ጽባቐ ወትሩ ጥንታዊት ወትሩ ሓዳስ ቅዱስ ኣጎስጢኖስ ይጅወን። ስለዚ ንሕና ክርዳኣና ነዚ ፍቁራት ኣሕዋተይን ሓቲ መስርሕ ዕብየት ይበሃል። ከምኡ እዮም ካብ ዝሓለፈ ጀሚርና ካብቲ መዝገብና ናይ ሂወትና ዝዓበናሉ በዚ ሓድሽ ዘሎ ቋንቋን በዚ ሓድሽ ዘሎ ርድኢትን እናመላእናዮ ናሓደስናዮ ንኸይድ ፍቁራት ኣሕዋተይን ሓተይን እዚ እቲ ዓብይ ምስጢር ናይቲ መንግስቲ ኣምላኽ እዚ ምስ በለ ከዓ እንታይ ዝብል ከዓ ምስቲ ቀዳማይ ንባብ ካብ ነቢ ኤርምያስ ዘሎ እንተ ርኢኹሞ ኤርምያስ ኣብ ቤት ስራሕ መሬት ምስ ከደ ክባላሸዎ ከሎ ተፈንጢሑ ከም ብሓድሽ ከም ፅቡቅ ኮይኑ ዝተረኣዮ ገይሩ ከዓ ካልእ ኣቕሓ ይሰርሖ ነበረ ይብል ተሰራሒ መሬት እግዚኣብሔር ከዓ ከምዝበለኒ ከዓ ይብል ኣቶም ሰብ እስራኤል ኣነ ኸን ኣኻትኩም ከምቲ ስራሕ መሬት ዝገበሮ ክገብረኩም ዶ ኣይክኣለንን እዩ እኖ ከምቲ መሬት ኣብ ኢድ ዝሰራሕ መሬት ዘሎ ከምኡ ድማ ንስኻትኩም ኣብ ኢደይ ኢኹም ዘለኹም ኮታ እንታይ ማለት እዩ ፍቁር ሓወይን ሓፍተይን ወትሩ ፀጋ ዕድላት ይበና እዩ ነቲ ዝሓለፈ ዝተባላሸወና ነገራት ንኸነዕሪ ሓድሽ ምትንሳእ ሓድሽ ዕድል ሓድሽ ፀጋ ናይ ምትንሳእ ይበና እዩ። ስለዚ ፍቁራት ኣሕዋተይን ሓተይን ነቲ ኩሉ ዝሓለፍናዮ መዕበያ ቁስሊ ውድቀት እንተ ደኣ ረኣናዮ ውኡ ተስፋ ክንቆርፅ የብልናን ኣብ ኢድ እግዚኣብሔር ከም ዘሎና ኣይንዘንግዕ ከምቲ ሰራሒ መሬት ኢድ ኣብቲ ሰራሒ መሬት ዘሎ እቲ መሬት ከምኡ ከዓ ንሕና ኣብ ኢድ ኣምላኽ ፈቃር ኣቦና ስለ ዘሎና ከም ብሓድሽ ክንጅምር ንኽእል ከም ብሓድሽ ክንጅምር ንኽእል ሎሚ እውን ምስ ክርስቶስ ከም ብሓድሽ ንጀምር ይብሉ ነበሩ ቅዱስ ዮሃንስ ጳውሎስ ካልኣይ ሕጂ እውን ከም ብሓድሽ ንጀምር ኣብ ክርስቶስ። ስለዚ ፍቁራት ኣሕዋተይን ሓተይን እቲ ናይ ግለ ሂወትና ኮነ ውልቃዊ ሂወትና ኮነ ናይ ሰበ ኺዳን ኮነ ናይ ስድራ ቤት ኮነ ናይ ቤተ ክርስትያንና ኮነ ናይ ቁምስናና ኮነ ናይ ሃገርና ኮነ ከም ብሓድሽ ክንጅምር ንኽእል ኢና። ከም ብሓድሽ ክንጅምር ከሎና እቲ ዝሓለፈ ብምሉእ ንርስዖ ማለት ድዩ ኣይፋል ንዕኡ ተመሊስና ካብኡ ንምሃር እቲ ዝሓለፈ ብምሉእ መለበምን መምሃርን ኮይኑና ካብኡ ርኢና ከም ብሓድሽ ከዓ ነቲ ኣምላኽ ዝሃበና ዕድል ተበጊስና 36 ምእቲ ምእንቲ ኸነፍሪ ጸሎትናን ጻዕርናን ኣይነቋረፅ። ስብሃት ንኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂ ንወትሩን ንዘለኣለም ኣለምን ኣሜን።